መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ሰላምታና ተቐበሉ ክቡራት ተኸታተልትና። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሎሚ ካብ ከተማ ጅግጅጋ ኣብ ዘመሓላለፎ መልእኽቲ፣ ነቶም መንግስቲ ኢትዮጵያ ኣብ ከተማ ኣዲስ ኣበባን ኣብ ካልኦት ከተማታት ሃገሩን ዝሰርሖም ዘሎ ናይ ልምዓት መደባት ከነኣእሱ ዝፍትኑ ሃገራትን ሓይልታትን ስራሕኩም ስርሑ፣ ናትና ስራሕ ንዓና ግደፉልና ክብል መልሲ ሂቡ። ኣብይ ሎሚ ሓሙስ ካብ ክልል ሶማል ከተማ ጅግጅጋ ነዚ ክብል እንከሎ፣ እቶም ንስርሑ ዘስተናዕቑ ዘለዉ ሃገራት ወይ ሓይልታት በዓል መን ከም ዝኾኑ ብግልጺ ኣይሓበረን። ኣብ ከተማ ጅግጅጋ ኣስታት 60 ኪሎ ሜትር ናይ ቅጥራን ጽርግያታት፣ 10 ኪሎ ሜትር ከኣ ናይ ኣጋርን ብሽክለታን መንገድታት ከም ዝተሰርሑ፣ ከምኡ እውን ብርክት ዝበሉ ኣባይቲ ከም ዝተሃንጹ ይሕበር። ኣብይ እቲ መንግስቱ ኣብ ከተማታት ዘካይዶ ዘሎ ናይ ልምዓት መደባት ኣብ ኣፍሪቃ ከም ኣብነት ይጥቀስ ኣሎ እኳ እንተበለ፣ ብናይ ኣሜሪካ ናይ ወጻኢ ጉዳያት ቤት ጽሕፈት ዝወጸ ሓድሽ ጸብጻብ ግን፣ ኣብ ኣዲስ ኣበባን ካልኦት 40 ከተማታትን ብሰንኪ መንግስቲ ዘካይዶ ዘሎ ወፍሪ ልምዓታዊ መደባት ብወጻእተኛታት ዝተታሕዙ ኣባይትን ናይ ንግዲ ትካላትን ብመሳርሒ ብረት ከይተረፈ ብምፍርራሕ ንኽፈናቐሉ ምኽንያት ይኸውን ኣሎ ክብል ኣሕዲርዎ ዘሎ ስግኣት ይሕብር። ኣብይ ከኣ ንዓና ዝሕሸና ንሕና ባዕልና ኢና ንፈልጥ፣ ካባና ንላዕሊ ብጉዳይና ዝሓስብ ኣካል ኣሎ ምባል የዋህነት እዩ ይብል። እዚ ከምዚ ኢሉ እንከሎ፣ ኣብይ ኣሕመድ ነቲ ኢትዮጵያ ኣብ ክልል ሶማል ክትሃንጾ ዝመደበት ናይ ነዳዲ መጻረዪ መደበርን ናይ ድኹዒ ፋብሪካን ዝኸውን እምነ መሰረት ኣንቢሮም። ንሱ ትማሊ ብናይ ፌስቡክ ገጹ ኣቢሉ ከም ዝሓበሮ፣ ምህናጽ ናይዚ ክልተ ዓበይቲ ፕሮጀክትታት ከም ዝተጀመረ ኣፍሊጡ። እዚ ኣብ ክልል ሶማል ዝህነጽ ዘሎ ናይ ነዳዲ መጻረዪ መደበር ሂላል ካብ ዝተባህለ ቦታ ድፍድፍ ነዳዲ ብምውጻእ ከጻርይን ከዋህልልን ምዃኑ እዩ ዝግለጽ ዘሎ። ነዚ ጎዴ ዝተባህለ መጻረዪ መደበር ዝሃንጾ ጎልደን ኮንኮርድ ግሩፕ ዝተባህለ ትካል ኮይኑ፣ ተሰሪሑ ምስ ተዛዘመ ኣብ ዓመት ኣስታት 3.5 ሚልዮን ቶን ነዳዲ ኣፍርዩ ክቐርብ ትጽቢት ይግበረሉ። ጎልደን ኮንኮርድ ግሩፕ ንዓመታት ኣብቲ ከባቢ ነዳዲ ኣብ ምድላይ ተዋፊሩ ዝጸንሐ ትካል ኮይኑ፣ ኣብ ቀረባ እውን ኣብ ከተማ ድሬዳዋ ናይ ሓጺን መምከኺ ፋብሪካ ክሃንጽ ምዃኑ የፍልጥ። ኣብይ ኣሕመድ እዚኦም ክልተ ዓበይቲ ፋብሪካታት ንኢትዮጵያ ናብ ካልእ መድረኽ ዘሰጋገሩ ስለ ዝኾኑ፣ ሎሚ ንኢትዮጵያውያን ዘኾርዕ ታሪኻዊ ፍጻሜ ክውን ኮይኑ ኣሎ ኢሎም። ኣብ ኢትዮጵያ ዝህነጹ ዘለዉ ዓበይቲ ፕሮጀክትታት ብከም ኤርትራ ዝኣመሰላ ሃገራት ዘየድሊ ብልጭልጭን ብዕዳ ዝግበር ናይ ረኣዩለይ ወፍርን እዩ ኢለን ክትንትና እንከለዋ፣ ገለ ኢትዮጵያውያን ከኣ ንኽብሪ መነባብሮ ዝፈትሕ ኣይኮነን፣ ህዝቢ ኣብ ሕሰም እዩ ዘሎ እናበሉ ኣቐዲሞም ክስርሑ ዝግብኦም ነገራት ከም ዝነበሩ ይሓስቡ። ካልኦት ወገናት ብወገኖም መንግስቲ ኢትዮጵያ ዘካይዶም ዘሎ ናይ ልምዓት መደባት ዝድነቑን ኣርኣያ ዝኾኑን እዮም ይብሉ። ኢትዮጵያ ኣብ መንጎ ዳግመ ህንጻን ሕድሕዳዊ ግጭትን ኣብ መንጎ ተቐርቂራ ትሰሓግ ዘላ ሃገር እያ። ኣብ ገለ ክልላት ደሓን ዝኾነ ልምዓታዊ መደባት ክከናወን እንከሎ፣ ኣብ ካልኦት ግን ኲናትን ምፍንቓልን ኣሎ። ንኣብነት ኣብ ክልል ኣምሓራ። ኣብዚ ሰሙን ኣብ ክልል ኣምሓራ ዞባ ሰሜን ወሎ ወረዳ ጉባላፍቶ ኣብ ዝርከብ ማእከል ጥዕና ብዝተፈጸመ መጥቃዕቲ ድሮን ሓንቲ ነብሰ ጾር እትርከቦም ኣርባዕተ ሰላማውያን ሰባት ከም ዝሞቱ መሰኻኽር ዓይንን ምንጭታት ሕክምናን ንቢቢሲ ኣምሓርኛ ይሕብሩ። እቲ መጥቃዕቲ ብቐዳም ቀትሪ ከባቢ ፍርቂ መዓልቲ ኣብ ክላስተር ከተማ ሳንቃ ኣብ ርእሰ ከተማ ዞባ ወልድያ 20 ኪሎ ሜትር ርሒቑ ኣብ ዝርከብ ማእከል ጥዕና ከም ዝተፈጸመ ኣርባዕተ ነበርቲ እቲ ከባቢ ይሕብሩ። ምምሕዳር እቲ ዞባ ብዛዕባ እቲ መጥቃዕቲ ይኹን ዕምቆት እቲ ጉድኣት ርእይቶ ክህብ ከም ዘይክእል ንቢቢሲ ሓቢሩ። ኣብቲ ቦታ ዝነበረ በዓል ሞያ ጥዕና እቲ ተፈንጃሪ ኣብ ቁጽሪ 5 ተባሂሉ ዝፍለጥ ኣብ ቅድሚት ዝርከብ ክፍሊ ከም ዝዓለበን ሕሙማት ደቂሶም እንከለዉ ጉድኣት ከም ዘውረደሎምን ሓቢሩ። ካብቲ መጥቃዕቲ ዝደሓነ ኣባል እቲ ሕክምና እንታይ ከም ዘጋጠመኒ ኣይፈልጥን፣ መሬት ተደርሚሱ ዝወሓጠኒ መሲሉኒ ነይሩ፣ ኣብ ጥቓይ ዝነበሩ ወዲቖም፣ ኣምላኽ እዩ ሓልዩኒ ኢሉ። ካልእ ነቲ ፍንጀራ ሰሚዑ ናብቲ ቦታ ከም ዝጎየየ ዝገለጸ ናይ ዓይኒ ምስክር፣ ኣብ ውሽጢ እቲ ማእከል ጥዕና ዝነበረ ኣባል ስድርኡ ካብቲ መጥቃዕቲ ከም ዝደሓነ ዘስካሕክሕ ነገር ከም ዝረኣየ ንቢቢሲ ሓቢሩ። ብዘይካዚ ውጉኣትን ሬሳታትን ክወፁ ከም ዝረኣየ ዝገለጸ ካልእ ነባሪ እቲ ከባቢ ንምግላጹ ዘጸግም ትርኢት ምዃኑ ገሊጹ። እቲ ትካል ጥዕና ኣዝዩ ከም ዝተሃስየ ብምሕባር ካብ ቁጽሪ 5 ክሳብ ቁጽሪ 7 ዝተረፈ ከም ዘየለ ብምግላጽ ገለ ክፋል እቲ ማእከል ጥዕና ከም ዝዓነወ ሓቢሮም። ከም ሓዊ ተባሪዑ ድማ ይብል። ኣብይ ኣሕመድ ከም መራሒ መጠን ናብ ከም በዓል ትግራይ ዝበላ ክልላት ደፊሩ ክገይሽ ኣይክእልን። በዚ ኸዓ ብዙሓት ወገናት ስልጣኑን ናይ ልምዓት መደባቱን ኣብ ውሱን ክፋላት ኢትዮጵያ ዝተሓጽረ እዩ ክብሉ ይምጉቱ። ትግራይ፣ ኣምሓራን ኦሮምያን እተን ቀንዲ ናይ ግጭት ማእከላት እየን። ሎሚ ኣብ ኢትዮጵያ ካብ ቦታ ናብ ቦታ ብደሓን ወፂኻ ዘይትምለሰሉ ናይ ጸጥታ ጸገማት ኣሎ። ኣብ ኣምሓራን ኣብ ትግራይን ዘለዉ ገለ ሓይልታት ካብ ናብ ኣዲስ ኣበባ ናብ ኣስመራ ይቐርቡ። ክቡራት ተኸታተልትና፣ ኣብ መወዳእታ ሓንቲ ሓበሬታ ኣላትና፣ ናብኣ ኸነብለኩም። ሽልማት ተስፋ ልደት ኣለማ ሓረና Servant Leader for Justice Award 2026። ምርቋሕ ሕጹያት ንሽልማት ተስፋ ልደት ኣለማ ሓረና። ሓድግታት ተስፋ ልደት ኣለማ ሓረና ንምዕቃብን ብጽልዋታቶም ከም ዝቕጽሉ ንምግባርን ዓመታዊ ነቶም ኣሰሩ ዝተኸተሉን ንባህርያቱ ዝተላበሱ ኣብነታውያን መተባብዕ ዝኸውን ሽልማት ካብ ዝሓለፈ ጥሪ 2025 ጀሚሩ ክወሃብ ዝጀመረ ኮይኑ፣ ናይ ፈለማ ዕዉት ሽልማት ተስፋ ልደት ኣለማ ሓረና ኣዳላውን ኣቕራብን መስትያት ቤትና ዘካርያስ ክብረኣብ እዩ ነይሩ። ኣብዚ ንኻልኣይ ግዜ ክካየድ ተመዲቡ ዘሎ Servant Leader for Justice Award ዝተሰምየ ሽልማት ሕጹያት ብህዝቢ ክርቁሑ እዮም። ተስፋ ልደት ኣለማ ሓረና መስራቲ ናይቲ ስሙይ መርበብ ሓበሬታ ኣዝማሪኖ ኮይኑ፣ ኣብ ኤርትራውያን ዲያስፖራ ናይ ምብህሃልን ዝተፈላለዩ ድምፅታት ዝተኣናገደሉን መድረኽ ብምፍጣርን ቅድሚት ይጥቀስ። ኣብ መሰል ምግላጽ ሓሳባት፣ ቃልሲ ንምኽባር ልዕልና ሕግን ምንጋስ ፍትሕን ድማ ዝካየድ ዘሎ ኩለንትናዊ ጥሕሰት ሕጊ ደው ብምባል ኩሉ መዳያዊ ኣበርክቶ ገይሩ ሓሊፉ። ኣንጻር እቲ ኣብ ኤርትራ ንልዕሊ ርብዒ ዘመን ኣብ መሰል ምግላጽ ሓሳባት፣ ምኽባር ልዕልና ሕግን ምንጋስ ፍትሒ ንዝገበሮ ቃልሲ ብዘይገደብ ፍልልይ ሓሳባት ናይ ምጽዋር ኣብነት ብምዃን ብዙሓት ኣብ ቅድሚት ንዝረኣዩ ናይ ሚድያ ሰባት ዓቕምን ሞራልን ብምስናቕ ኣርኣያን ኣማእዛንን ብምዃን ጌረን ሂበን ከይበለ ሞሳን ስምን ከይተጸበየ ንሕብረተሰቡ ብዘርኣዮ ልግስን ተወፋይነትን ከምኡ እውን ብዝገበሮ ኣገልግሎት ከም ኣብነት ተጠቃሲ ነይሩ። እምበኣር እዞም ኣቐዲሞም ተጠቒሶም ዘለውን ኪንዮኦምን ተስፋ ልደት ዝልለየሎም ባህርያትን ተግባራትን ደሚቖም ንኽዝከሩ ጽልዋታቶም ክቕጽል ብምሕላን ድሕሪ ዕረፍቱ ብሽሙ ክዳሎ ዝጀመረ ሽልማት ንመበል ካልኣይ ግዚኡ ዕለት 24 ጥሪ 2026 ክወሃብ እዩ። በዚ መሰረት ምርቋሕ ሕጹይ ወይ ድማ ሕጽይቲ ንሽልማት ተስፋ ልደት ኣለማ ሓረና 2026 ካብ 30 መስከረም ክሳብ 28 ጥቅምቲ 2025 ንህዝቢ ክፉት ኮይኑ ኣሎ። ብተወፋይነቱ ወይ ድማ ተወፋይነታ፣ ጽልውኡ ወይ ድማ ጽልዋኣ ብዘለዎም ብሉጽ ባህርያት ብዝፈጠርዎ ጽልዋን ጽዕንቶን እዚ ንኽብርን ዝኽርን ሓድግታት ተስፋ ልደት ኣለማ ሓረና ዓመታዊ ዝወሃብ ሽልማት ይግብኦ እዩ ወይ ድማ ይግባእ እዩ ትብልዎም ውልቀ ሰባት ብምርቋሕ ኣበርክቶኦም ኣፍልጦ ምእንቲ ክረክብ ነዚ ዕድል ክትጥቀምሉ ብኽብሪ ንዕድም። እትረቑሕዎ ውልቀ ሰብ ስለምንታይ ንሽልማት ተስፋ ልደት ኣለማ ሓረና Servant Leader for Justice Award ከም ዝሓጸኹሞ ካብ 200 ብዘይውሕዱ ቃላት ብጽሑፍ መረዳእታ ከተቕርቡ ግድን ይኸውን። ሕጹይ ወይ ሕጽይቲ ንምርቋሕ ዘኽእል መላግቦ ኣብ መውሃቢ ርእይቶ ተቐሚጡ ኣሎ። ቦርድ ተስፋ ደሊና ፋውንዴሽን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።